እዚኦም ተተበጊሶም ኣነ ካብዚኣ ሸተት ኢለ እየ ዝኸይድ። ዋላ ኣብቲ ሱዳን ዘለዉ እኹላት እዮም። ኣብቲ መዓስከር ዘለዉ ናይ ሱዳን ጥራይ እኹላት እዮም። ድሕሪ ኢሳያስ እንታይ ክመጽእ ምዃኑ ጥራይ ተጸበ። ከፍ ኢልካ ተጸበ። ድሕሪ ኢሳያስ እንታይ ለውጢ ክመጽእ እዩ ክትርኢ ኢኻ። ድሕሪ ኢሳያስ ኣብ መንጎ እስላምን ክርስትያንን መሪር ውግእ ኣሎ። እዚኣ ውሰድዋ ካባይ። ጽባሕ ትዝክሩኒ፣ ምናልባት ኣነ ብህይወት ኣይህሉን። ድሕሪ ኢሳያስ መሪር ውግእ ኣብ መንጎ ክልተ ሃይማኖት ኣሎ። እቲ ንጽቡቑ፣ እቲ ንዓና ንጽቡቑ ከኣኒ፣ እተን ሰለስተ ኣውራጃ ምፍልላየን። ሰለስቲአን ፍልልያት ዘለወን እየን። እታ ሓንቲ ምናልባት ምሳና ትኸውን። ምስኣ ልፍንቲ ጌርና ምሳና ትኸውን። እታ ሓንቲ እኮ ተግድዕ እያ። እታ ሓንቲ ግን ዳርጋ 70 ሚእታዊት ምሳና እያ። ምኽንያቱ ልክዕ ካብ ናትና ጽልኢ እዩ ዘለዎ ኣብታ ኣውራጃ እቲኣ። ስለዚ መን እዩ ጽባሕ ንግሆ ኣውያት ዝገብር ዓይነት ኣውራጃ ኢና? ደሓን ዕድመን ጥዕናን ተሂቡና ክንሪኦ ኢና። ከምዛ ንትግራይ ኣውያት ዘግበርኩማ፣ ከማ ኣብዚኣ ኮፍ ኢልካ ከለኻ ክትሪኦ ኢኻ። ንዑ ጎስጓስ ከዓኒ ክንሰርሓሉ ኢና። ብሞያ ማለት እዩ። ኣነ ብሞያ እየ ወሲደዮ። ኣነ ብሞያ እየ ወሲደዮ። ሳክት ከምዚ ተረካቢ ይኮነን፣ ብሞያ ኮፍ ኢለ ዝተማሃርክዎ እዩ። ከመይ ገይረ ከዓ ሰርሖ ከርእየኩም እየ። እቲ ናይ ኤርትራ ዘሎ እዩ ኣብዩና እምበር፣ ንሕና ወዲና ኢና። እቲ ብኤርትራ ዘሎ ግን ከመይ ገይሩ እዛ ናይ ወዲ ዓሊ ጌርና፣ ናይ ሼክ ሙሳ ጌርና ክርድኡና ኣይከኣሉን። እቶም ሰራዊት ክርድኡና ኣይከኣሉን። እዚ ኩሉ ከፊትናዮ ክርድኡና ኣይከኣሉን። ጸገም ሰራዊትና ደንቆሮ ሰራዊት ክርድኣና ኣይከኣለን። ደንቆሮ ረሳሕ ኣስላማይ ኣብ ሰራዊት ዘሎ ክርድኣና ኣይከኣለን። ክርድኣናስ ኣይከኣለን። እዚ ኩሉ ታንኪታት ሒዙ እንከሎ ክንዲ ናብቲ ስርዓት ኦርቶዶክሳዊ ስርዓት ዝገብራ ብዝኾነ ይኣኽለኩም፣ ኣብዚ ክቐጽል እዩ። ግን ንስኹም ነቢ መሓመድ ጸርፉ፣ ንሕና ከዓኒ ከይጸረፍና ነቲ ሰራዊትና ነቲ ከባቢኡ ዘሎ እንታይ መልእኽቲ ንሕልፍ ባዕልና ኣለና እዩ። እዚ ጎስጓስ ናይ ሚድያ ፕሮፌሽናል ኢና ናብኡ። ኣብ ቱርኪ ከዓ እንታይ ኣለና? ኣብ ኩሉ ኢና ጌርና። ኣብ ቱርኪ ከዓ الشيخ برهان. ኣብ ቱርኪ ከዓ እዚ ኣለና። رابطة علماء إريتريا، حياكم الله شيخ برهان. الله يحييكم ويبارك فيكم، وأشكركم على هذه الاستضافة. يا مرحبا، الشكر لك يعني تشريفك لنا ووجودك معنا اليوم. بارك الله فيك. اسمح لي أبدأ معك بداية من إريتريا. ربما كثير من الناس اليوم بيسمع باسم دولة إريتريا، لكن لا، ما بيعرف. ኣበይ እንታይ ንገብር ኣለና? ንስኹም ዋላ ሓንቲ ትፈልጥዎ፣ ሱቕ በሉ እስኪ በጃኹም። ዋላ ሓንቲ ትገብርዎ የብልኩምን። ጀበርቲ ኣስላማይ እዩ። በቃ ጀበርቲ ማለት ኣስላማይ ማለት እዩ። ጀበርቲ እንተሃሪሞም ንኣስላማይ ክብል ስለ ዘይክኸስሮ ይደለየ። ጀበርቲ ብለካ። ጀበርቲ እንተ ኢሉካ ኣስላማይ ኢሉ ማለት እዩ። በቃ ሕፅር ዝበለ ሰብ ይርድኦ እዩ። ኣበለኹም ንስኹም? እዚ ዓበይቲ ቻናላት እዩ። ኣበለኹም ንስኹም? እንታይ ገበርቲ ኢኹም ንስኹም? እንታይ ትገብሩ ንስኹም? ኣብ ናይ ትግራይ ወያነ እውን ኣይበጻሕኩምን። ምስ ኦርዱጋን እንታይ ርክባት ኣሎ፣ እንታይ ይስራሕ ኣሎ ትፈልጥዎ የብልኩምን። ወላ ሓንቲ መሳኪን ተደንግጹ። ኣብዚ ሚድያ ዓፍዓፍ ስለ ዝበልኩም ትሰርሑ ዘለኹም ይመስለኩም ኣሎ። እቶም ናትና ብታሕቲ ታሕቲ እዮም ዝሰርሑ። ንሕና ከዓ ኣብዚ ኣምሳኹም ንብል። ብካልእ ከዓ ይስራሕ ማለት እዩ። ኣዴኹም ትደፋእ። ረ በል፣ ረ፣ ረ። وين بالضبط؟ شو، مين هي هاي الدولة؟ إلى آخره. بدنا نتعرف عليها أكثر، لكن خلينا نشاهد هذا الفيديو البسيط الذي أعده فريق الإعداد معنا، ومن ثم نبدأ مع حضرتك. طيب، على بركة الله. እዚኦም ካብ ደሳለ ውሰድ ትብሉ ዘለኹም፣ ደሳለ ኣድሚን ንነፍሱ መከላኸሊ ጥራይ። ደሳለ፣ ኖ፣ ኖ። ምሳኹም ደቂ ሸርሙጣ ካብ ዝሰርሕ ዳ ምስ ደሳለ እኮ ቀርበኒ። ካብ ምሳኹም ኣስላም ዝሰርሕ እኮ ምስ ደሳለ ቀርበኒ። ሓቂ ንምዝራብ ዳ። ንስኹም እንታይ ዲኹም ትሰርሑ ኣለኩም ደቂ ሸርሙጣ? ሱቕ በሉ። ንዓኹም የብለኩ ገብረኩም ደቂ ሸርሙጣ። ኣነ ምስ ደሳለ ይሰርሕ ካብ ምሳኹም ደቂ ሸርሙጣ ሱቕ በሉ። ክልብልበኩም እየ። ኣንስቶም እናረዋእኩም ንዓና ትረውኡና ዘለኹም ብምጥሪ ንዓና ትረውኡና ዘለኹም ደቂ ሸርሙጣ ከውጻእኩም እየ በብሓደ። ብምጥሪ ናይ ኣዋልድ ትግርኛ ንዓና ትሸጡና ዘለኹም በብሓደ ከውጻእኩም እየ ደቂ ሸርሙጣ። ንዓ እዚኣ ኣስመራ፣ ኣስመራ እዚኣ። والوثنيين أيضا. 25% هذا على الراجح. هذا ملخص عن إريتريا تقريبا. طب، إحنا بنتكلم اليوم إريتريا بشكلها الحالي المعاصر بحدودها. ኣበላ ሓሳ ካልእ ከስማዓኩም ኣይደሊ፣ ምክንያቱ ክትፃወሮ ይትኽእሉን ኢኹም። ዘባሓጎና ቶክቶሮግ እዩ። ከምዚ ምልምላም ከምዚኦም ትግሬ በደው እዚኦም ጀልጋታት ትግሬ ከምኦም ኣይኮነን። እዚ ጀብየ እዩ ዝዓርከይ። ጠረግ ጠረግ ንዓኹም ፅቡቅ ገይሩ ስለ ዝፈልጠኩም ጠረግ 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 ጠረግ። የሲ የሲ ይፅረፈኩም ደቂ ሸርሙጣ። ሲያስ ከማን ይቀትለኩም ኣሎ። ፀርፊ ናይ ደሳለ ሕሚምኩም ደቂ ሸርሙጣ። እንታይ ዲኹም ዳ ትገብሩ? እንታይ ዲኹም ብዛዕባ እንታይ ዳ ንዛረብ ዘለና? ኣንስቲ ኣው ደድሕሪ ኣዋልድ ትግርኛ እናጎየኹም ንስኹም ዛቱ እምነት የብልኩምን። ከባኹም ኣነ ደሳለ ይኣምን፣ ሓቂ ክነግረኩም ኣነ ደሳለ ይኣምን ከባኹም። እስኻ ብምጥሪ ትሸይጠኒ እኮ ኢኻ ወዲ ሸርሙጣ፣ ብምጥሪ እኮ ኢኻ ትሸጠኒ። ጓል ትግርኛ ሓቂፍካ ንዓይ ትሸጠኒ ወዲ ሸርሙጣ። ሱቕ በል፣ ይፈልጠኩም እየ። ሕማምኩም ሕማም ምጥሪ፣ ኣነ ይፈልጠኩም እየ እቶም ጀልጃላት፣ ሱቕ በሉ። ደሳለ ቁኑዕ እዩ ምሳይ። ከምዚኣ ገብርከ ከምዚኣ ንገብረካ ብላካ። ንስኻ ሓወይ እናበልካ ወዲ ሸርሙጣ ኣላሁ ኣክበር እናበልካ ብምጥሪ ኣዋልድ ትግርኛ ክሸጠኒ ክትቀትለኒ፣ ንምጥሪ ክትብል ኢኻ ክትቀትል እስኻ ወዲ ሸርሙጣ። ሱቕ በል። ደቂ ከልቢ ናባኹም ክብገስ እየ፣ ጠጠው ከብሎ እየ፣ ክገድፎ እየ፣ ከቋርጾ እየ። ናባኹም ክልብልበኩም እየ፣ ናባኹም ክብገስ እየ። ከባኹም ዝገድድ ቀታሊ ኣሎ ድዩ? በቃ ገዲፍናዮ ዛት። ኣብ ሙዚቃና ንመለስ ካላስ። ንኸይነቕሑ እዚኦም እዮም ረአዮም፣ እዚኦም ጁሃድ እዮም ረአዮም። ረአዮም፣ ረአዮም፣ እዚኦም ጁሃድ እዮም፣ ረአ፣ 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 ረአ። ኣነ ቀልዖኩም እየ ንዑ። እዚኦም ዝገበርዎ ረአ፣ ረአ። إن شاء الله أمامنا زي ما عارفين. ብዓረብ እዮም ዝዛረቡ ዘለዉ፣ ኣይትሰምዖ። ብደሳለ ፈልጦም ይኸውን እዩ። ደሳለ ኣብ ስዌደን ይሃለውለው ዝብል እምበር ኣብ ቅድሚኦም ሓንቲ ከም ዝሸይን ይፈልጥ እየ ኣነ። እዚኦም ሞት ዶ ገለ ዶ ኣይፈልጥዎን እዮም። እዚኦም ምቕንጻል ጥራይ እዩ። ደሳለ ክነብር ይደሊ፣ እዞም ክነብሩ ይደሉን እዮም። ብዓረብ እዩ ዝዛረብ ዘሎ። ባዕልኹም ስምዕዎ፣ ኣነ ኣይትርጉምን እየ። إن شاء الله الناس بقدر الإمكان تمسك بعض. قاتلوهم يعذبهم الله بأيديكم وأرجلكم وينصركم عليهم قومكم. ربنا إن شاء الله ينصركم عليهم. السلام عليكم. እዚኦም ጸገም ኣለዎም። እቲ ጸገሞም እንታይ እዩ? እንድሕር ተባኢሶም እቲ ናይ ምስጢር ቪድዮታት ፋሕ የብልዎ። ሽግር ኣለዎም፣ ጸገም ናይ ኣእምሮ ኣለዎም። እዚ ሕጂ እዚ ቪድዮ እዚ ናይ ምስጢር ቪድዮ እዩ። እንተ ተባኢሶም ብገንዘብ ድዩ ብገለ ድዩ ብገለ ልሞም ኣብ ገለ እንድሕር ተባኢሶም ቁርብ ናይ ቀቢላ ከዓ ሽግር ኣላባ ቁርብ እንተ ተባኢሶም እቲ ኣብ ቱርኪያ ዘሎን እቲ ኣብ ቀጠርን እቲ ኣብ ኩዌትን ዘሎን እንድሕር ዘይተሰማምዑ እዚ ቪድዮ ናይ ምስጢራት ቪድዮ ፋሕ የብልዎ። እዚ ሕጂ ናይ ምስጢር እዩ። እዚ ምስጢራዊ ቪድዮ እዩ። እዚ ብኸምዚኦም ከዓ እናደኸሙ ዝመፁ ኣብ መንጎኦም እምነት ተሳኢኑ። እዚ ምስጢራዊ ቪድዮ እዩ። ሕጂ እዚ ምስጢራዊ ቪድዮ እዩ። ተረዲኩም? እዚኣ ጸገም ኣላቶ እዚኦም ጀልጃላት ማለት እዩ። እዚ ሕጂ ምስጢራዊ ቪድዮ እዩ። ትሪኦ ኣላ? እዚ ምስጢራዊ ቪድዮ እዩ። እዚ ምስጢራዊ ቪድዮ እዩ። እዚ ምስጢራዊ እዩ። ትሪኦ ኣላ?